ፍጹም ሰላም ክሕልወና ኩሉ እግዚኣብሔር ኣምላኽና እንድምኖ ኣለና ወጎይታና እግዚኣብሔር ኩሉ ትሕዛቡን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘዓውካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና ወጎይታ ይቕረበለልና ከም ኣፍቃር ሰብ ስለ ዝንልምነካ ኣለና ካብ ምሕረትካ ንደሊ ኣለና ነዛ ቅድስ ስዕለ እዚኣን ኩሉ ዘመን ሂወትናን ንዓኻ ብምፍራህ ብፍጹም ሰላም ክንፍፅም ሃበና لغناتن كل مكان أبغى نقول إذا خلنا كل قبل سيد أنا مخرج فاء السبات من لعل سلام أبويتا كباير كاب كل حزب خاونار كاب زريا زقد سوتا أبزل زلنا يبتاو نار يتعمل زحشن أزلنا تمنى كربتم كل حال السلام كنا السلطان ذهب كنا نسراهم كاب كل خفاء دحنا نبالها نمبرنا فتنا يتأتونا هذا ودي خاويتنا أملخنا مدحنا يسكرس من تفكر سبيل بزجوار محرات نقرتان سلام عرب محوم زغنا من بس كل سن سكانان صنعتهم بوزلك على من كل سعن نزال علم علم آمين نين السحام مزمر حمسان حدا وأملاك كم سالخا محرني كم تعبير راغا أبساي دمسس كم أبساي تصبيك حتسبني كم حتى يتوينا تريني أنا أبساي فلت اللهم حتى يتوي كل جزيب كل مأيب زربا خاص عادق فردخان نسوان كاتر كبسي أنا نأخاطر يبدلكو أبكن مخا أكي قوركو ما بابسا تولدكو نيك أبا حتى يتنساتني نين حق أوش تغطردي أفرون تو مهرني انت خسر السسم عزات ريني كبرد كتعودو صبني تنزغت قد كاين عصم تحقوساس بعد انا غوسنا اسمعني تسقى بعد ياتي كله بزلا ابسايم دمسو وامنا خصري اللي بفطر لي كل منفس كاوش تعدس كاب غص كاي دربيني دس منفس كاي تقدفني اغوس مدحان كام دسلي فقادنيا منفسو دغفني مقد خان مفرسو مرم ايه حتى بخاخم دس ايه فاملاخ مدحاني كاب دما نكفني شاني صرق حالل كتبلو ايه ويتا في مسغانا نغرسنا فريكفت مسوات باب بلكاني زي كونس مقرو كل كانره مسوات مرا رايتو غوني خم مسوات املاخ سور منفسي واملاخ نسورن كتكت لبايتو نقانيخا نصيم صغخا سناي غبرلا مكاتيات يرسالم نددا شموسات صدقي زحر مسواتي ومل مسوات باكو لكاي شو عم مسوي خارح قرب الكايم هاليلويا صلت غزي دقاس كرسون غسين املاخي مسكانا قربلو حتياتك حد قال لك لمنو أبيد ترى مزامر ده تعدل لنا أبونا يوتيوب سيت أب قبل الله حن سامت عشان بيلون الله خمس فلتات يوتيوب تقريبا الراشي أبونا أبي ملاك سلام مزمور 230 أونا يوسف 230 حدن أبتنا ترحس مزمور 230 كلتن أدينا ممهر سارة 233 دكتور كفلاي 234 أبتنا تمنيت 237 أدينا إلسابيت 238 أونا يوسف 240 حدن أبتنا ترحاس 240 كلتن أدينا ممهر سارة 240 شديشن أبتنا تنبيت 240 شوعتن حاولنا دكتور كفلاي 240 شمنتن عاويلكم كتب سهلناهم الشي أبانا هاليلويا እግዚአብሔር ካብ ሰማያት ንእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ተغيرات ኣስታይ غريتا هراي غريتا بدتن نسوك هراي أبونا هاليلويا نእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዘዙ ተፈጢሮም እዮሞ ንስም እግዚኣብሔር የመስግንዎ ንዘለዓለም ኣቆሞም ዘይሓልፍ ሕጊኻ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን
أتم أخران كربيتن كلكم فريت أقوام صحبتاتن كلكم أراويتن كلاتكم إنسسان لمن أتولو نفرتي أعوافن نقصات مدرن كلاتكم حزب أحزابن مسافنتن كلاتكم فرت مدرن أقوازن قرازتن عبيتن نسنا أشتو سمو بين العليو قرماء أبلع سماين مدرن يومو نسمي قزي أبيهر يمسكنو نهزبون كأرني على العالي سلازي كلهم قدسانو دك إسرائيل إثيزي زي قرب حزبي يمسكنو الله هللويا هللويا امين هللويا آمين هللويا قدس እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 ነው ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ኣምላኽ ዝፈርህ ዝጽንዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብሩ ንምስኣተው ስምዖን ድማ ዓብይ ደሓቆፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣዝለና ኣሕዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን امين قال هيوت يسمع لنا أدينا إلسابيت كفلتات صلاة ክፍልታት ጸሎት እንሆ ኣብ ቅድሜቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሃጢኣተይ ርዕድን እንቅጥቀጥን ኣለኹ ግን ከ ነፍሰየ ገና ኣብ መሬት ትነብሪ ካብ ሃለኹሲ ተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስተኪ ተነሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን قال هيوت يسمع لنا ኣሜን حتنا تمنيت موال سب زي ودا أنت زخون الشيخ كم يمسيهم ما سب زي ودا إذا عالم إذا خان زي العالم زنبر أنت زخون سي نفسي نتصور زخون مهنيات مع اللو كنيرو جنك أفتتفيو زخون تجوارات كن إتي حماق زخون إتي حماق كين أبدني إتحاكنيا مستغلع أب عارات حاجات تسدحكي أبتي شلتنيا كدعن سجاخ خلقي إنتايو إتي تبيوم مرسي أو كريستوس أملاخي بتي أزيو زفره فردخا سنبد نتزل عالماوي فردخا أمبركخ بتي ملكوتاوي نتابرأوي برهانكا انقطقات اللهون أنا حسوم دونو ساب عراتي دكي سزلهو أبهيوتيون زي قدوس سخونكو نايتي تقبال كارز أبنت بموساد أب لبينا وقعفو أو أملاخ أنا لبنيني أمو يقرب للي يبلان لكم قال هيوت يسمع لنا حونا يقبال لدي تمني تحبته يلنا بني سرح الرأي قال هيوت يسمع لنا الرأي أدينا ممر سارة ونسيت الدنجل الرب نبكيها ونسيت الدنجل نباريخي تقلطف صلاة ردئتكي زرقهي نتي أبهلنا كم معبل زكاماتل كفو حسابات كبار حقيو نتاهمنتي نفسي بخانتنت أزيو حالواتا ترفيو واللومو نبتلوتن من نقاقهن أبقسيا مكنياتو نسخي كاليتن مهرة تلمن علايت عدنيخي عدمن تهوات نقصين أملاخين ويتا يسوس كريستوس تسفاي إخي هالليلو قال هيوت يسمع لنا قال هيوت يسمع لنا حبتنا ترحساس ملاش وقويتا بزالي تزي أنا عمو الرأي كم يمسيهم أبا حضرتك እግዚአብሔር ይመስገን እግዚአብሔር ይመስገን
وقيتا بذلك زي أنا عمو زي حاجات كنحضرن حلون كنحضر حلونا أو أملاك أبوتاتنا لسها برغيقا برغتك أزوج زحيو قدوس سمكا سم قدوس سمكا ونزل عالم كبر زمولويو آمين وقيتا كم تابخة توكلنا يزلنا مهرتك هم تخللنا عينتنا كلنا أخايت أبي الله لسها بوان مجرتهم وأملاكنا ملحننا وتصفى كل وسنات مرين سمعنا وقيتا نسخيخا قبل عيت زين زل ألم تتمنى تعقبنا أمين وقيتا بروحي خامو فدخا مهارني وقيتا بروحي خامو حق نتكرداني وقيتا بروحي خامو كبرها برهالي وقيتا مرت كنزل على المنبري وقيتا معاي انت قبار إدكا كولدو معقبي سلازخون كا أيتم تغني وقيتا خرج لأمو محرني لنفسنا نابلكو تشلي له وقيتاي أبخاتو كلا لهم الحنني وأركا خقبرك مهارني سها أملغي فالفالي وتيخا ببرهان كادم ما إنا برهان نرئي هردكا نبتم فتوخا كبرخا نبكون عاتب بيتمتا سقان برغة نسكنا بحقنات كايو وقدم علم زنبركان زل علم تنبر زلخا أبون ودنا فس قدسنا أخامس كنا وداسين كمان تبا لو من كل ساعة نزل العالم عالم أمين أيوة هو قتل بأخام إيمانا نسم كان بزمارن سنة يمو مرد كأب تتبع حقنا كان مالي ثليتي أزمتو أمين آمين قال هو يسمع لنا حاونا يسيف وداسي يسلس قدس سلام كما نسمع بنا እግዚአብሔር ይመስገን እንደህን እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያውያን ምውታንን ክፈርድ ከም ብሓድሽ ክመጽእ እዩ ወይታ መሃረና ምስጋና ንኣቦን ንወልድ መንፈስ ቅዱስ ሎምን ኩሉ ሰዓን ዘላለም ዓለም አሜን ቃለ ሕይወት ይስማዕልና ኦስሉስ ቅዱስ መሃረና ኦስሉስ ቅዱስ መሃረና ኦስሉስ ቅዱስ መሃረና ኦጎይታ ኃጢአትና ሐደገልና ኦጎይታ በደልና ይጸብጽበልና ኦጎይታ አበሳና ይቅረበለልና ኦጎይታ ንሕማት ዝኻብ ፀሓዮም መፈውሶም መገይ ኦጎይታ ነቶም ዝሞቱ ቦታትና ናዴታትና ነሕዋትና ንሓትና ከዓ ነፍሳ ማዕረፍ ኦኻብ ኃጢአን ዝዝኾንካ ጎይታ መሐረና ኦኻብ ኃጢአን ዝኾንካ ጎይታ ርድአና ድማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ አሜን ኦጎይታ መሐረና ኦጎይታ መሐረና ኦጎይታ ባርከና كمزلنا وقيتا بوعات ورنا مسكانا كمزلنا كنصلب سمايات تنبر أبونا سمكاي قدس مقصرات بعد كان تعب سمايكم دم مدريكم علات مقبنا لما هبنا نحن نزودلنا بدلهم كم زحدقنا لهم بدلنا نعسانا دقلنا كفادحنا نمبر فتنا يتأتونا نقسن حيلن كبرن نزل علمنا إما أمين أوزت يا مريم بناي قدس كبري ملا سلامتا سلام لك الله بحلنا غدن قلي غيب سقاهون دن قلي غيب أدى إجابير صوات قويتا سراوي سلام لك الله نسوك وانس برختيغي فركر سغم برخيو أملتا سقا إجابير مساقي أفسة الدسولكي عطياتنا أخسر يلنا نفتو الدغي يسكر ساسمن الهيوت يسمع لنا أبونا حبتنا ملو مسقانا نقدس دنقل مريم الشيء الله كما يوعيلكم سلام الرخبنا آمين آمين مسقانا نقدس دنقل مريم وقدس تملت هتسقا خلق زي دنقل زخونكي ولادي تأملاخ عد خريستوس سلام بلكي من انت حدياتنا حاد قلنا نفقر ودخي صلتنا أرقلنا آمين حق إنيا برهاني يسوع كريستوس أملاخنا يولد كلنا قدس دنقل سلام نبلكي نحاتيات نفسنا حديقو كمحرنا نبقويتا لمنلنا وقدست دنقل مريم ولادي تأملاخ
ንዘርኢ ሰብ እምተኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንላ። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከረልና። ኣሜን። ስለቃላት ክብሪ ምስጋና ቃል ሕይወት የስምዓልና። ሓውና ዶክተር ጽጋብ መእተዊ ጸሎተ ሃይማኖት። ሓረ ኣቦና ኦ ኣደይ ሓቀኛ ኣምላኽ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድኃነ ዓለም ስለ ዘወለድክና መጺኡ ከዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉ ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረኸና። ኣሜን። ቃል ሕይወት የስምዓልና። ሓብተና ሕይወት ጸሎተ ሃይማኖት። እሺ ከመይ ምሲኩም ከመይ ቀኒኹም እኳ ብድሓን ረኸበና። ኣሜን። ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ውሉድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምውታን ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ካብ ብሓድሽ ንህያውያን ምውታን ክፈርድ ብክብሪ ክመጽ እዩ። ንመንግስቱ እውን መወዳእታ የብሉን። ጎይታን መድሓንን ብዝኾነ ካብ ኣብ ብሰረፀ መንፈስ ቅዱስ ንኣምን። ምስ ኣብን ውልድን ንሰግደሉን ነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንስአ ሙታን ንዘለዓለም ዓለም ዝመጽእ ህይወት እውን ተስፋ ንገብር። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኣሜን። ቃል ሕይወት የስምዓልና። ኣሜን። ቃል ሕይወት የስምዓልና። ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና። ክርያላይሶን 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 ክርያላይሶን
كريالايسون كريالايسون عبتنا رزنت قدوس قدوس أبونا من قد يقدر له سمع ترى خير الراي بسلام توي رزنت حبتنا آمين أدينا إلسابيت قدوس قدوس نبخن ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥ ብዘይምፍላጥ ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታና ይቕረበልና ኦ ጎይታና ከም ምሕረትካ ዳ እምበር ከም ተግባርና ኣይኹን አሜን ቃለ ሕይወት ይስማዕ ለና አሜን بكم ምሕረትከ አምላክነ ወአኮከ ምሕረትከ أملاكن وأكو أحسان بكم رتك أملاكن أكو وقويت أبوقات ورنا مسكانا غمزلنا غنصلب سمايات تنبر أبونا سنكاي قدس مقصات مصاف أركام تاب سماي كم دمام دريقون عليت مقبنا لما هبنا نحنا نزودلنا بدلهم كم زحدقنا لهم بدلنا نوسانا دقلنا وكفار احنا ننبرا فتنايت اتولنا مقصنا حيدين كبرن نزل عالمنات كايما أمين أوزت يا مريم بناك قدس قبري ملاك سلام لك اللهو حلنا خدنقلي خيب سقاخون دنقلي خاد جابير توات قويتا سراوي سلام لك اللهو الشغيقا وأنا استبرغتي خيب فركرسكم برغي أمل تسقى جابير مساقي وفسي تدس والكي حتياتنا سرينا نفت ودخي يسكرسات من تانا محرات لمن لنا أمين نين السحات خلوات وقويتا بزا معلت زي أبقى المقاب تقبركم بقار حسابكم بغلو واساتنا زحطانا أيو سغارة خروحن مبقر سبن تلزغنكا انت تقدس مكاركات عرقنا نحدقلنا وأملاك سلام كن حدر سلام ويتابنا أبزانا يدك أسجدنا قبل كل شنكتنا تقبرنا كاب كل خفاتن كاب كل فتنا سلام كلنا خانا سلام ملعك على أخذنا سجام برهران تمفكر سبزخنا حدو ودخا ويتنان أملاكنا مدحنا يسكر سوس يتبون مسؤون كبرن وداسين قرمان زلوكا معرفة مزغنا وحبوت منفس قدسن سجانا يقباك حج النزال على من أمين تحر نفسه كيف سحد صلوت وقويتا محرنا محرت كونا بزحلنا وام نفسه كيف ساعات انجزين أبسماينا مدرين بخبرس سجل الكاكورسوس من أملاخنا وعلنا ويت عقسم بزحمرتن سنات ملاخان روحون نتمانى زقدامهم حتى تنياتات تمحر حتى ابن الساعات من يشبيه وقت كنبرن برموت زي تردي انت صبيان دلس فاسمايات كرهبو كلنا بدهنا تتقدم وقويت أبزا ساعات زي أنا كل ساعات لما أنا نتقبل يوتناك أنا علنا إزازات كان كبر مرحنا انفسنا قدس سجانا حساباتنا ننسي تنيتنا نسمر ما منافوس حتياتنا حدا قلنا كاب كل خف عزان سكيات مردانا كلنا نكون قب قدسان ملاك تحلونا ناودت منت كان من رحمتي نابت زي مرمر زي وسن فتت كان بس حد لنا نسخان زي العالم بروخي امين وقويتا بقعات ورنا مسكانا خمزينا نصلي بسمايات نبر ربنا سمكاي قدس من قصات مسا واركان تاب سماي كم دمام دريقون عليت مقبنا لما هبنا نان زبدلنا بدلهم كم زحدقنا لهم بدلنا عوسانا عندقرنا كم فاد حنا النمبر أفتنا يتقولنا من قصين حيلن كبر نزل علم ناتكا إما أمين وزت يا مريم بناك قدس جبريل ملا سلامتا سلام لك له لنا خير دنقليخي شقاخون دنقليخي أدى جابير صباحت قويتا سراوي سلام لك له إسغي كاب عن السبرختيخي فريكار سفن برخيو وهم اللي تتسقى
እግዚአብሔር ምሳኺ ኦፍስቲ ደስ ይበልኪ ኃጢአትና ሰሪልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። ቃለ ሕይወት የስማዓልና ተጸለየ ጸሎት ከነበበ ንባባት ተማህለልና ምህለላ ኩሉ ኣብ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ በረኸት ዘብዝሕ ይግበረልና። ዝኸበርኩም ህዝቢ እግዚአብሔር ነዚ ቅድስት ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖት ንምክትታል ጊዜኹምን ስራሕኩምን ኣወሃሂድኩም ብጥብዓትን ብኣንቃድዎን ትከታተልዎ ዘለኹም ሩሕሩሕ እግዚአብሔር ኣምላኽና ካብቲ ዝተፈላለናሉ ግዜን ሰዓትን ክሳብ ሰዓት እዚ ብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ሰናይ ፈቃዱ ስለ ዝኾነልና ናይ ባህር ምስጋና ይብፅሓዮ። ንዓኻትኩም ከዓ ትብሕቡእ ዝርኢ እግዚአብሔር እሴተ ጻድቃን ኣስበተ ህታን ይኽፈልኩም ትብል ቅድስት ቤተ ክርስቲያን ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋን ዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ናይ እግዚአብሔር ቅዱስ ፈቃድ ኮይኑ ድሕሪ ራብዓይ ሰሙን ኢና ንረኸብ ዘለና ምክንያቱ ቀዳማይ ሰሙን ሕማማት ስለ ዝነበረ ኣገልግሎት ኣይነበረናን ካልኣይ ሰሙን እውን ሰኒ ካብ ሰንበት ክሳብ ሰንበት ናይ ሰሙነ ትንሳኤ ኣገልግሎት ቤተክርስቲያን ናይ ንግሆ ስለ ዝነበረና እውን ኣብ ዝሓለፈ ኣይነበረን። ስለዚ ሎሚ ሰሙነ ሕማማት ሰሙነ ትንሳኤ ብድሓነ ሰላም መሕሊፍና በዚ ገልግሎት እዚ ክንራኸብ ስለ ዝረዳእና ስለ ዝደገፈና ስለ ዝፈቀደልና እቲ ብምሕረት ሃብታም ዝኾነ እግዚአብሔር ኣምላኽና ኣምላኽ ቅዱሳን ናይ ባህር ምስጋና ይብፅሓዮ። ኣብ ሃይማኖት ኣበው ምዕራፍ 28 ቁፅሪ 9 ኢና ጠጠው ኢልና ዘለና እዚ መልእኽቲ እዚ ናይ ሐዋርያ ቅዱስ አትናቴዎስ ማለት ሐዋርያ ቅዱስ አትናቴዎስ ከዓ ኣብ ጉባኤ ኒቅያ ንጸሎተ ሃይማኖት ዘርቀቀ ኣብ ጉባኤ ኒቅያ ዲያቆን ጸሓፍ ኮይኑ ዝተሳተፈ ኩሉ ትዝህቦ ከዓ ብዛዕባ ናይ እግዚአብሔር ሓድነትን ሰለስትነትን ከምኡውን ኣብቲ ዘበንቲ ኣርዮስ ወልዲ ፍጡር ኢሉ መለኮትነት ናይ ኢየሱስ ክርስቶስ ስለዝኸሓደ ብዛዕባ ፍጹም ኣምላኽነትን ፍጹም ተሰጋውነትን ፍጹም ተበጃዊነትን መድኃኒነትን ናይ ኢየሱስ ክርስቶስ ኣብዛ ኣተኲሩ እዩ ዝጽሕፍ ሐዋርያ ቅዱስ አትናቴዎስ ሐዋርያ ኢላ ቅዱስ ቤተ ክርስቲያን ቅጽል ስም ዝሃበቶ ዝበዝሕ ዕድሚኡ ኣብ ስደት ይሕሊፍዎ ማለት እዩ። ናይ ፓትርያርክ ዘመነ ስልጣኑ ኣብ ስደት ይሕሊፍዎ። በዚ ከዓ እቲ ሐዋርያት ዝሓለፍዎ ኩሉ ፈተነታት ስለ ዝሓለፈ አትናቴዎስ ሐዋርያዊ ወይ ከዓ ሳንታ አትናቴዎስ ዘአፖስትል ኢሎም ስም ሂቦሞ ማለት እዩ። ስለዚ ንሎሚ ኣብ መጀመርታ ኣቦና ኣበይ መላከ ሰላም መዝሙር ዳዊት 34 ቁፅሪ 15 ኣዴና መምህር ሳራ መዝሙር ዳዊት 119 ቁፅሪ 73 ሓብትና ረዘነት ኣብ ገዛ ምስ በጻሕኪ እትሕብርና ኢኺ ሓውና ዶክተር ጽጋብ ቀዳማይ ጴጥሮስ ምዕራፍ 3 ቁፅሪ 12 ኣብትና ሙሉ ራእየ ዮሐንስ ምዕራፍ 1 ካብ 13 ክሳብ 17 ኣቦና ኣነ ድራይቭ ገብር ኣለኹሞ ንሰብህዎ ሓራይ ቀኒየለ ሓራይ ቁፅሪ ምዕራፍ ሃይማኖት ኣበው ናይ ቅዱስ አትናቴዎስ ምዕራፍ 28 ቁፅሪ 9 ኩሉ እቲ ብዛዕባ መለኮት ስሉስ ቅዱስ ሰለስተ መልክዕን ሰለስተ ገጽን ሰለስተ ኣካል ኣለዎ ዝተባህለ ንኣምን እታ ኣብ ጉባኤ ብቅዱሳት መጻሕፍቲ ብዛዕባኦም ዝተባህለውን ሓቂ እዩ። ግናኸ ብእምነት ዳ እምበር ብምርምርማር ክንፈልጦምን ከነስተውዕሎምን ኣይንኽእልን ኢና። ኩሉ እቲ ንእግዚአብሔር ኣዒንትን ኣእዛንን ኣእዳውን ኣጋርን ኣለዎ ዝተባህለን ኩሉ እቲ ብዛዕባ እግዚአብሔር ኣብ ቅዱሳት መጻሕፍቲ ዝተባህለን እሙንን ሓቅን እዩ። ንእግዚአብሔር ኩሉ እቲ ዝዘከርናዮ ኣለዎ ግናኸ ኣይምርመርን ኣይልወጥውን እዩ።
مزمور 34 قطر 15 أعينت እግዚአብሔር ናብ ጻድቃን أأذان خاء ናብ عوياتهم إيان ቃለ ሕይወት ይስማዓልና አቦና አዴና መምህር ሳራ እናተይ 103 ኢልኩም ነርኩም ግን 119 يመስለኒ ክትከውን ዘልዋ هو 119 ቁጥር 73 ኦኬ ሃንሳ ጠንየለይ እግዚአብሔር ይደግፍክና አዴና አሜን ቴንክ ዩ ኦኬ በዛው አንሰለክት አዳውካ ገበራንን ሰርሓንን ትእዛዛካ ክምሃርሲ አለብመኒ አሜን على هيوت يسمعلنا ملغتي هاري قدس بيتروس قداماي معرف 3 قصري 10 سلطن بحنساب اللوا عينت እግዚአብሔር ሲናብ ጻድቃኔን ዘሪያ አዛኑን ናብ ጸሎቶሜን ገጽ እግዚአብሔር ገና ነቶም ገበርት ከይ ጻረሮም ይሞ እቲ ህይወት ክፈቱ ጽቡቃት መዓልታት ካኽረ ዝደሊ ልሳኑ ካብ ክፉእ ከናፍሩን ተንኮል ከይዛረባ ይኸልክል ካብ ከይ ይዝበል ሰናይ ካይግበር ንሰላም ይድለያ ይስዓባውን ስለ ቃላቱ እግዚአብሔር ዝተመስገነ ይሁን ሀብትና ሙሉ ራእይ ዮሐንስ ምዕራፍ 1 ካብ 13 ክሳብ 17 ራእይ ዮሐንስ ምዕራፍ 1 ካብ 13 ክሳብ 17 ኣብ ማእኸልቶም 7 ቆምቲ ቀንዲል ከዓ ክሳዕ እግሩ እተኸደነ ብቕናት ወርቅን እውን ክሳዕ ኣብ ልቡ እተዓጥቀ ወዲ ሰብ ዝመስል ረኢኹ ርእሱን ፀጉሩን ፃዕዳ ከም ፀምሪ ፃዕዳ እውን ከም መሳሒታ እዩ ኣዒንቱ እውን ከም ሃልሃል ተሃዊ እዩ ኣጋሩ ኣብ ሓጎዶ ከም ዝረሰነ ዘንፀባርቕ ኣስራዚ ሊባኖስ ይመስላ ድምፂ እውን ከም ደሃይ ብዙሕ ማያት እዩ ኣብ የማናይ ኢዱ 7 ከዋኽብቲ ኣለዎ ካብ ኣፉ እውን 2 ዝኣፉ በሊሕ ሰይፊ ይወፅእ ትርኢቱ እውን ከምታ ብሓይሊ እተበርህ ፀሓይ እዩ 17 18 ብሓደ ኣለዋ ከንብበኒ والله سبوالله خاصله ምስ ረአኽዎ ድማ ከም ሞት ኮይነ ኣብ ኣጋር ወደቅኩ ንሱ የማናይ ኢዱ አንበረለይ ከም ዝናበለ ኣነ እቲ ቀዳማይን ዳሕራዋይን እቲ ሕያዋይ እየ እሞ ኣይትፍራሕ ሞይታ እውን ነበርኩ እነሆ ከዓ ንዘለዓለም ዓለም ሕያው እየ መርሆመት እውን ሲኦልን ከዓ ኣለኒ ስለ ቃላትኩም ምስጋና ይኹን امين امين ቃለ ሕይወት ይስማዓልና حبتنا راح اساش ملاش زفترت حدا كاب حدا كساب 28 حونا يوسف زفترت كلتا شوعته حبتنا هيوت قداماي قرونتوس 12 كاب 14 كساب 25 حبتنا تمنيت قداماي قرونتوس معرف 15 كاب 45 كساب 51 نباب 31 ቅዱሳት መጻሕፍቲ ከም ዝብልዎ ኩሉ ሰብ በአርአያ እግዚአብሔርን በአምሳሉን ተፈጢሩ እንተኾነ 4 ባህርያት ከመይ ከም ዝተዋሃዱ መርሚርና ክንበጽሖ ኣይንኽእልን ኢና ናይ ስጋ ህይወት ነፍስውን ተዋሃሂዳቶም ኣላ ሓዊ ምስ ማይ መሬት ምስ ነፋስ ዘይቃደኳ እንተኾነ ኩሉ ዝኽእል እግዚአብሔር ከም ዕቤት ፍልጠቱ ነዛ ኣዋሃሂዱ ፈጠሮ ክብርን ዝኽርስሙ ይኹን አሜን አሜን ዘፍጥረት 1 ካብ 1 እስከ 18 አምላክ በመጀመርታ ሰማይን ምድርን ፈጠረ ምድሪ ድማ በረኻን ጥራያን ነበረት ቀልማት ከዓ በልዕሊ መዓሙቕ ነበረ መንፈስ አምላክ ድማ ኣብ ልዕሊ ማያት ይዝንብ ነበረ አምላክ ከዓ ብርሃን ይኹን በለ ብርሃን ድማ ሆነ
ኣምላኽ ድማ እቲ ብርሃን ፅቡቅ ከም ዝኾነ ረኣየ ኣምላኽ ከዓ ነቲ ብርሃን ካብ ፀልማት ፈለዮ ኣምላኽ ነቲ ብርሃን መዓልቲ ያውፃሉ ነቲ ፀልማት ከዓ ለይቲ ያውፃሉ ምሸት ኮነ ብጊሓት እውን ኮነ ሓንቲ መዓልቲ ኣምላኽ ድማ ንማያት ካብ ማያት ዝፈልዩ ጠፈር ኣብ መንጎ ማያት ይኹን በለ ኣምላኽ ነቲ ጠፈር ገበሮ እቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ ከምኡ እውን ኮነ ኣምላኽ ከዓ ነቲ ጠፈር ሰማይ ያውፃሉ ምሸት ኮነ ብጊሓት እውን ኮነ ካልአይቲ መዓልቲ ኣምላኽ ድማ እቲ ንቁፅ ምእንቲ ክርእስ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ ከምኡ ድማ ኾነ ኣምላኽ ከዓ ነቲ ንቁፅ ምድሪ ኣውፃሉ ነቲ እኩብ ማያት ድማ ባሕሪ ኣውፃሉ ኣምላኽ ከዓ ፅቡቅ ከም ዝኾነ ረኣየ ኣምላኽ ድማ እቲ ምድሪ ሳዕርን ዘርእን ዝህብ ብቁልን ዘርእን ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውፅእ በለ ከምኡ ድማ ኾነ እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቁልን ዘርኡን ኣብ ርእሱ ዘለዎ ፍረ ዝፈሪ እዋም ከዓ ኣውፅት ኣምላኽ ድማ ፅቡቅ ከም ዝኾነ ረኣየ ምሸት ኮነ ብጊሓት ኮነ ሳልሰይቲ መዓልቲ ኣምላኽ ድማ ንመዓልቲ ካብ ለይቲ ዝፈልዮ ብርሃናት ኣብ ጠፈር ሰማይ ይኹን ዝናባትን ንመዓልትታትን ዓመታትን ከዓ መፈለጥታ ይኹን ኣብ ምድሪ ንምብራህ ኣብ ጠፈር ሰማይን ብርሃናትን ይኹን በለ ከምኡ ድማ ኾነ ኣምላኽ ከዓ ክልተ ዓበይቲ ብርሃናት ገበረ እቲ ዓብዩ ብርሃን ብመዓልቲ ክስልጥን እቲ ንእሽተይ ብርሃን ድማ ብለይቲ ክስልጥን ከዋኸብትን ገበረ ኣብ ልዕሊ ምድሪ ምእንቲ ከይብርሁ ኣብ መዓልትን ኣብ ለይትን ድማ ከይሰልጥኑ ንብርሃን እውን ካብ ፀልማት ክፈልዮ ኣምላኽ ኣብ ጠፈርን ሰማይን ገበሮ ኣምላኽ ድማ ፅቡቅ ከም ዝኾነ ረኣየ ምሸት ኮነ ብጊሓት ኮነ ራብዒቲ መዓልቲ ኣምላኽ ድማ ማያት ህያው ነፍሲ ዘለዎ ወንጀርጅር ዝብል እንስሳ የውፅእ ኣብ ልዕሊ ምድሪ ኣብ ትሕቲ ጠፈር ሰማይ ከዓ ኣዕዋፍ ይንፈራ በለ ኣምላኽ ድማ ነቶም ዓበይቲ እንስሳት ባሕርን ነቲ ማያት ዘውፅእ በብዓይነቱ ህያው ነፍሲ ዘለዎ ወንጀርጅር ዝብል ኩሉ ክንፊ ዘለዎ በብዓይነትን ኩለን ኣዕዋፍን ፈጠረ ኣምላኽ ከዓ ፅቡቅ ከም ዝኾነ ረኣየ ኣምላኽ ድማ ፍረዩ ተባዝሑን ንማያት ባሕርን ምልእዋ ኣዕዋፍ ከዓ ኣብ ምድሪ ይብዝሓ ኢሉ ባርኾም ምሸት ኮነ ብጊሓትን ኮነ ሓምሰይቲ መዓልቲ ኣምላኽ ድማ ምድሪ ህያው ነፍሲ ዘለዎ በብዓይነቱ እንስሳት ለመምታን ኣራዊትን ምድርን በብዓይነቱ ተውፅእ በለ ከምኡ ኮነ ኣምላኽ ከዓ ኣራዊትን ምድርን በብዓይነቶም እንስሳን በብዓይነቱን ኩሉ ለመምታ ምድሪ ከዓ በብዓይነቱን ገበረ ኣምላኽ ድማ ፅቡቅ ከም ዝኾነ ረኣየ ኣምላኽ ከዓ ብመዓልቲ ብመልክዕና ከም ምስለና ሰብ ንግበር ንዓሳን ባሕርን ኣዕዋፍን ሰማይን ንእንስሳን ብዘላ ምድርን ኣብ ምድሪ ለምን ዝብል ኩሉ በመምታ ይግዘኦ በለ ኣምላኽ ድማ ብመልክዑ ሰብ ፈጠረ ብመልክዕ ኣምላኽ ፈጠሮ ተባዕታይን ኣንስተይትን ገይሩ ፈጠሮ ኣምላኽ ከዓ ባርኾም ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልኽዋ ንዓሳ ባሕርን ኣዕዋፍ ሰማይን ኣብ ምድሪ ለመም ዝብል ኩሉ እንስሳ ከዓኒ ግዝኡ በሎም ኣሜን ቃል ሂወት የስማዓልና አሜን ቃል ሂወት የስማዓልና ራይ አቡነ ዮሴፍ ዘፍጥረት 2:7 ዘፍጥረት 2:7 እግዚአብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ ኣብ ኣፍንጭኡ ድማ ትንፋስ ሂወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ አሜን ሰቀላቱ እግዚአብሔር ዝተመስገነ ይሁን አሜን እናተልካኒ ቀዳማይ ቆሮንጦስ ካብ ምዕራፍ 12 ካብ 14 ስጋዕ 25 እወኒ እቲ ስጋ ከዓ ብዙሕ እምበር ሓደ ኣካል ኣይኮነን እሞ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ ብዝያዳ በዚ ዶ ናይ ስጋ ምዃኑ ይተርፎ እዩ እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዚ ዶ ናይ ስጋ ምዃና ይተርፋ እዩ
بزلو اتي السقا خلو عيني انت زخون دقا مسمع عبي مترخبي اتي السقا خلن تنقو مسمع انت زخون كي مشتات عبي مترخبي حجيقن أملاخ نسو خمز دليو غيرو نتي أكالات نفسي وكف أبت السقا سرعو كل أكلات حدا أكلت راي أنت زخونك اتسقى عبي محلوه حجيقن أكلات بزح اتسقى جن حدا إيو عيني نئد أيدليكني كتبلا أي تخيلين أي كعلاني ويس رأسي دما نقار أيدليكم من يختبلهم أي كعلان إيو إتهم دخمات زمسلو أكلات سقى أب قدا كل دخمات زمسلو أكلات سقى أبا دا إيوم عايزيهم زدليو نتي أب سقى زلو حصول زمسلنا خاء بزحي كبري نخدونو نحفرتنا ون أزينا بخبري نخولو إتو خبر أكلاتنا جن إزي آيد ليوني جناخي إتو أكلات ننحد حدو حاد حاليو كهلو مبر أبتسقى مفللاي مئنتخي كونسي أملاخ نتي خبري زقودولو أكال زبزح كبري إنهابي نتي سقى أقات أمو أمين قال هوت يسمعنا ቀዳማይ ቆሮንጦስ ምዕራፍ 15 ካብ 45 ክሳብ 51 ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ጽሑፍ እዩ። እቲ ዳሕረዋይ ኣዳም ህያው ዝገብር መንፈስ ኮነ። ግናኸ ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን። ዳሓር እቲ መንፈሳዊ እዩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ከዓ እቶም መሬታውያን እዮም። ከምቲ ሰማያዊ ድማ ከምኡውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና። ግናኸ ኣሕዋተየ ስጋን ደምን መንግስቲ ኣምላኽ ክወርስ ከምዘይከኣሎ እቲ ሓላፊ ድማ ነቲ ዘይሓልፍ ከምዘይወርሶ እብለኩም ኣለኹ። እንሆ ምስጢር ነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ኣሜን። قال هوت يسمعنا عدينا ترحاس والدو يتعمك ندخون خون أبيت الله بناي الراي يتعمك ندي جزا بس يخن هو تمني الراي مزمور داويت 203 قصر 10 تخلته الشي عدينا إلسابيت ماتيوس معرف 5 قصر 3 صراع 14 بوانا نايت رحس هو الراي جابير يدقفكم أبنا يغني لي الراي عدينا ترحس مزمور داويت 203 قصر 10 4 عدينا إلسابيت ماتيوس 5 قصر 3 حاونا دياكون ساميل عبراويان معرف 4 كاب 10 تخلته وساب 10 3 الراي نباب ناي قصر 33 نحنا دما نخل فلتات ناي اكزابير نقبرو نحنا دما نخل فلتات ناي اكزابير نقبرو اين مرامر كما ينسو فتاريهم بعلو سلازوخنا فطراتو يفلت ايون مزمور داوود 203 كما يوعدكم كلكم سترة يا ريتها جابر مسكين فطرتنا يفلت يمو حمد مقانا يذكر ايو الهوت يسمع لنا عدينا إلسابيت ناباهم معرف ماتيوس معرف 5 قدر 3 هو صبو بمنفس دخاتات زخونو منقست السمايات ناتهم إيا أمو بصعان إيوم امين مساءتهم مسأمبرنا أمين رايحونا ساميل الله عبراويان معراف 4 صاد 10 تخلتن 10 قال أملاخ هياون مسلتن يمو ካብ ክልተ ዝኣፉ ሰይፊ ይበልሕ እዩ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈሊ ዝሰጥም
ኣብ ምሕላልን ሓሳብ ልብን ከዓ ዝፈርድ እዩ እቲ ፀብፃብ እንህቦ ከዓ ኣብ ቅድሚ ዓይኑ ኩሉ ጋህ ዝበለን ቅልዑን እዩ እምበር ኣብ ቅድሚኡ ዝሕባእ ፍጡር የልቦን ቃለ ህይወት ይስማዓልና ሕራይ ኣቦና ብመላከ ሰላም መዝሙር ዳዊት ምዕራፍ 8 ካብ 5 ቁፅሪ ክሳብ 9 ኣዴና መምህር ሳራ መዝሙር ዳዊት 111 ካብ 1 ክሳብ 3 ሃብትና ረዘነት ኣብ ዝጣዕመ ክዳህ ይግበረልና ምልክት ግበረልና ሕራይ ሃብትና ህይወት መዝሙር ዳዊት 113 ቁፅሪ 7 ክሳብ 8 ሃብትና ሙሉ ዮሐንስ ወንጌል ምዕራፍ 20 ቁፅሪ 22 ሓውና ዮሴፍ ወንጌል ማርቆስ 16 ቁፅሪ 17 ሃብትና ተረሓሳሽ መላሽ ወንጌል ዮሐንስ ምዕራፍ 6 ካብ 26 ክሳብ 64 ንባብ ካብ ቁፅሪ 34 ከም ብሓድሽ እግዚአብሔር ንሰብ በአርአያ መልክዑን በምሳሉን ከም ዝፈጠሮ ንኣምንን ንእመንን ኢና ኣብ ኒቅያ ዝተጋብኡ ቅዱሳን ኣበው በዚ ተሰማሚዖምሲ ሃይማኖት ኣረጋጊጾምን ኣዝኒዖምን እዮም እግዚአብሔር ንሰብ ኣብ ልዕሊ ኩሉ ኣብ ትሕቲ ሰማይ ንዝፈጠሮ ገዛኢ ገይርዎ እዩ መንፈስ ቅዱስ ከዓ ኣሕደረሉ ኣብ ምድሪ ከዓ ከም መላእኽቲ ክለኣኾ ክግዝኦ ድማ ብቑዕ ገበሮ ብሰናይ ምግባርን ብቕንዕቲ እምነት ቅድስቲ ስላሴን ዳግም ብጥምቀት ማይን ብቑዕ ገበሮ ንሱ እውን ካብ መንፈስ ቅዱስ ኣርአያ ሓድሽ ልደት እዩ ከምኡ ንምቕባል ቅዱስ ምስጢር ኣምላኻዊ ብቑዕ ገበሮ ይቕሬታ ከምኡ እውን ንምቕባል ቅዱስ ምስጢር ኣምላኻዊ ብቑዕ ገበሮ ንሱ እውን ስጉኡን ደሙን እዩ ስለ ቃላቱ እግዚአብሔር ዝተመስገነ ይኹን መዝሙር ዳዊት መዝሙር 8 ካብ ቁዕዲ 5 ክሳብ 9 ካብ መላእኽቲ ቁርባን ኣስካዮ ብክብርን ገፅን ከዓ ከለልካዮ ኣብ ልዕሊ ግብሪ ኣዳብካ ሸምካዮ ንኩሉ ኣብ ትሕቲ ኣጋሩ ገርካዮ ንብዘለዋ ኩላተን ኣባጊዕን ኣሓን ንእንስሳታት በረኻ እውን ንዕዋፍ ሰማይን ንዓሳታት ባሕርን ነቲ መገድታት ባሕሪ ዝሓልፍ ዘበለን ወእግዚአብሔር ጎይታና ስምካ ስኮን ኣብ ኩላ ምድሪ ክንደይ ግሩም እዩ ቃለ ህይወት የስማዓልና ቦና መዝሙረ ዳዊት 111 ካብ 1 ክሳብ 3 ንእግዚአብሔር ብምኽሪ ቅኑዓትን ማሕበርን ብምሉእ ልበይ የመስግኖ ኣለኹ ግብሪ እግዚአብሔር ዓብይ እዩ እቶም ብኡ ዝሕጎሱ ኩሎም ይምርምርዎ እዮም ክብሩ ክብርን ግርማን እዩ ጽድቁ ከዓ ንዘለዓለም ይነብር አሜን ቃለ ህይወት የስማዓልና ዳዊት ቁርጽ ምዕራፍ 113 7 ብሓንሳብ ዘለዋ መሳፍንቲ ምስቶም መሳፍንቲ ህዝቢ ከቐምጦስ ንመስኪን ካብ ሓመድ የተንስኦ ንድኻ እውን ካብ ድኹዒ የልዕሎ አሜን ቃለ ህይወት የስማዓልና አሜን ዮሐንስ ወንጌል ምዕራፍ 20 ቁፅሪ 22 ሕራይ ወናባኺ ሙላሃት ዮሐንስ ወንጌል ምዕራፍ 20 ቁፅሪ 22 እዚ ኩሉ ኡፍ በለሎ እሞ መንፈስ ቅዱስ ተቐበሉ ቃለ ህይወት የስማዓልና ክንጅምር ከለና ክንዳተሓሓዝና ክንጅምር ከለና እግዚአብሔር ኣብ ኣፍንጭኡ ንኣዳም ኡፍ በለሉ እሞ ህያው መንፈስ ኮነ ንዝብል ነዚ መንፈስ ጠፊኡ ዝነበረ እዩ ኣብ ድሕሪ ሓድሽ ኪዳን ከዓኒ ድሕሪ ትንሳኤኡ እዚ ፀጋ ዝህቦም ዘሎ ስለ ቃላቱ እግዚአብሔር ዝተመስገነ ይኹን ኣብቲ ናይ ምግላፅ ግዜና ከም ፍቃድ እግዚአብሔር ክንሪአ ንሕራይ ንቐፅል ሓውና ዮሴፍ ወንጌል ማርቆስ 16 ቁፅሪ 17 ነቶም ዝኣምኑ እዚ ተኣምራት እዚ ክስዕብዎ እዩ ብስመይ ኣጋንንቲ ከውፅእ ብሓድሽ ልሳን ከዓ ክዛረቡ ቃለ ህይወት የስማዓልና ኣብትና ትርሓስ
قريتها مسكينة ما يوهانس 16 سبب 18 يسوس دما ملسلهم اتدلين ذلهم سي انجرا ጠገብኩምን ኢኹም እምበር ተኣምራት ስለ ዝረኢኹም ከም ዘይኮንኩም ብሓቂ ብለኩም ኣለኹ ወዲ ሰብ ንዕኡ ኣቦ ንሱ ከዓ ኣምላኽ ሓቲምዎ እዩ እሞ ነቲ ንሱ ዝሂበኩም ዘለኣለም ሂወት ዝነብር ብልዒ እምበር ነዚ ሓላፊ ብልዒ ኣይትገበሩ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር በልዎ የሱስ ከዓ ግብሪ ኣምላኽ በቲ ንሱ ዝለኣኾ ክትኣምኑን እዩ በሎም ስለዚ ርኢና ክንኣምነካሲ እንታይ ተኣምርቲ እሞ ትገብር እንታይ ክትገብር ኣለኻ ኣቦታትና ከምቲ ይኽበልዑ ካብ ሰማይ እንጌራ ሃቦም ዝብል ተጻሕፈ ኣብ በረኻ ማና በልዑ በልዎ ሽዑ የሱስ በሎም እቲ ካብ ሰማይ ዝወርድ ዘለኣለሙን ሂወት ዝህብሲ ናይ ኣምላኽ እንጌራ እዩ እሞ ነቲ እንጌራ ሓቂ ካብ ሰማይ ዝህበኩም ኣቦ እዩ እምበር ነቲ እንጌራ እቲ ካብ ሰማይ ዝሃበኩምሲ ሙሴ ከም ዘይኮነ ብሓቂ ይብለኩም ኣለኹ ሽዑ ንሳቶም ጎይታ እቲ እንጌራ እቲ ኩሉ ሳዕ ሃበና በልዎ የሱስ በሎም እንጌራ ሂወት ኣነ እየ ናባይ ዝመፅእ ኣይጠምን ባይ ዝኣምን ከቶ ኣይጠመን እዩ ግናኸ ከምቲ ዝበልክኹም እዩ ርኢኹምነሲ ኣይኣመንኩምንን ኣቦይ ዝህበኒ ዘበለ ናባይ ኣቦ ዝህበኒ ዘበለ ናባይ ክመፅእ እዩ እቲ ናይ ናባይ ዝመፅእ ከቶ ንወፃኢ ኣይድርበይኑ ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ሂወት ክረክብ ኣነ እውን በታ ዳሕረይቲ መዓልቲ ከተንስኦ እዚ ፍቓድ ኣቦ እዩ ሞ ካብቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ክትንእሶ እምበር ሓደ እኳ ከይጠፍእ እዚ ፍቓድ እቲ ዝለኣኸኒ እዩ ሽዑ እቲ ካብ ሰማይ ዝወረደ እንጌራ ኣነ እየ ስለ ዝበለ ኣይሁድ ብዛዕባኡ ኣጉረምረሙ እሞ እዝስ እቲ ኣቦኡን ኣዲኡን ንሕና እንፈልጦ የሱስ ወዲ ዮሴፍ ደይኮነን ከመይሉ ደኣ ካብ ሰማይ ወረድኩ ይብል ኣሎ ይብሉ ነበሩ የሱስ መሊሱ በሎም ንሓድሕድኩም ኣይተጉረምርሙ እቲ ዝለኣኸኒ ኣቦይ ዝሰሓቦ እንተዘይኮነን ናባይ ክመፅእ ዝኽእል የልቡን ኣነ ድማ በታ ዳሕረይቲ መዓልቲ ከተንስኦ እየ ኣብ ነቢያትን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ፅሑፍ ኣሎ እቲ ካብ ኣቦይ ዝመፅእ ሰምዐ እተማህረን ዘበለ ከዓ ናባይ ይመፅእ ጀካ እቲ ካብ ኣምላኽ ዝኾነ ነቦ ዝረኣዩ የልቦን ንሱ እዩ ነቦ ዝረኣዩ እቲ ብኣይ ዝኣምን ናይ ዘለኣለም ሂወት ከም ዘላቶ ብሓቂ ይብለኩም ኣለኹ እንጌራ ሂወት ኣነ እየ ኣቦታትኩም ኣብ በረኻ ማና በልዑ እሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ሂወት ኣነ እየ ካብዚ እንጌራ እዚ ዝበልዕ ዘበለን ዘለኣለም ክነብር እዩ እዚ ከዓ ምእንቲ ሂወት ዓለም ዝህቦ እንጌራ ከዓ ስጋ እዩ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሓደዶም ተኻትዑ የሱስ በሎም ስጋ ወዲ ሰብ እንተዘይበላዕኩም ደሙ እውን እንተዘይሰትኹምሲ ሂወት ከምዘይብልኩም ብሓቂ ይብለኩም ኣለኹ ስጋይ ዝበልዕ ደማይ እውን ዝሰቲ ናይ ዘለኣለም ሂወት ኣላቶ ኣነ እውን በታ ዳሕረይቲ መዓልቲ ከተንስኦ እየ ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደማይ እውን ዝሰቲ ኣቦ ኣባይ ይነብር ኣነ እውን ኣብኡ ህያው ኣቦ ከም ዘለኣኸኒ እሞ ኣነ ስለ ኣቦ ብሂወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብሂወት ክነብር እዩ እቲ ኸባይ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን ነዚ እንጌራ እዚ ዝበልዕሲ ንዘለኣለም ብሂወት ክነብር እዩ ኣብ ቅፍርናሆም ኣብ ቤት ጸሎት ክምህር ከሎ እዩ እዚ ተዛረበ ብዙሓት ካብ ደቀ መዛሙርቱ ነዚ ሰሚዖም እዚ ዘረባ እዚ ጭንቂ እዩ መን ክሰምዖ ይኽእል በሉ የሱስ ድማ ደቀ መዛሙርቱ ብዛዕባ እዚ ከም ዝጉረምረሙ ብልቡ ፈሊጡ እዚ ዶ የዕንቅፈኩም ኣሎ ወዲ ሰብ ናብቲ ቀደም ዝነበሮ ክኸድ ይጅብ ከሎ እንተትሪኡ ደኣ ከመይ እዩ መንፈስ ህያው ዝገብር ስጋ ገለ እኳ ኣይጠቅምን እዩ እዘን ኣነ ዝነገርኩ
ዘለኹም ቃላት መንፈስ እየን ህይወት እውን እየን ዘይኣምኑ ግና ኣብ ማእከሎም ኣብ ማእከልኩም ኣለዉ ኢየሱስ እቶም ዘይኣምኑ ኣይኖት ምዃኖም እቲ ዘትሕዞ እውን መን ምዃኑ ካብ መጀመርታ ፈሊጡ ነበር እሞ በሎም ከዓ ስለዚ ድማ እየ እቲ ካብ ኣቦይ ተዋህቦ እንተ ዘይኮይኑስ ናባይ ክመፅእ ዝኽእል የልቦ ንበልኩም ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ ምስ እውን ኣይከዱን ስለዚ ኢየሱስ ነቶም 12 ንስኻትኩም ክትከዱ ዶ ትደልዩ ኣለኹም በሎም ስምዖን ጴጥሮስ ከዓ ጎይታዬ ንስኻ ናይ ዘለዓለም ህይወት ቃል ኣለካ ናብ መን እሞ ክንከይድ ቃለ ህይወት የስማዓልና ሓብትና ትምኒት ሮሜ ምዕራፍ 8 ቁፅሪ 21 ኣዴና ትርሓስ ወልዱ ቀዳማይ ዮሃንስ 1-3 ሓውና ዲያቆን ሳሙኤል ኤፌሶን 5:32 ኣዴና ኤልሳቤጥ ወንጌል ዮሃንስ ምዕራፍ 1 ቁፅሪ 11 ቁፅሪ ንባብ ቁፅሪ 36 ምእንቲ እዚ ሰብ ሃብተ ውልድነትን መንፈስ ቅዱስን ወረሰ ሰባት ከዓ ደቂ እግዚአብሔር ተሰሚዩ እተን ንጹሃት ደናግል ድማ ጎይታና ኢየሱስ ክርስቶስ ዝተዋሃደን ተባህላ አራይ ሓብትና ትምኒት ሽኩን ሮሜ ምዕራፍ 8 ቁፅሪ 21 እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓድነት ክብሪ ደቂ ኣምላኽ ሓራ ክወፅእ እዩ ቃለ ህይወት የስማዓልና ቀዳማይ ዮሃንስ ምዕራፍ 1 ካብ 1 ክሳብ 3 እቲ ካብ መጀመርታ ዝነበረ ንሕና እውን ዝሰማዕናዮ እቲ ብዒንትና ዝረኣናዮ እዚ ጠመትናዮ ኢዳውና እውን ዘረምሰሶኦ ብዛዕባ እቲ ቃል ህይወት ድማ ተገልፀት ነታ ምስ ኣቦ ዝነበረት ንዓና ከዓ እተገልፀት ዘለዓለም ህይወት ርኢና ኢና እሞ ንምስክር ንነግረኩምን ኣሎና ንስኻትኩም ድማ ምሳና ሕብረት ምእንቲ ከልወኩም ኢልና እቲ ዝረኣናዮን ሰማዕናዮን ንዓኻትኩም ንነግር ኣሎና ሕብረትና እውን ምስ ኣቦ ምስ ወዱ ኢየሱስ ክርስቶስን እዩ ኣሜን ክብሪ ምስጋና ይሁን አሜን ሓውና ዲያቆን ሳሙኤል ኤፌሶን ምዕራፍ 5 ፍቅሪ 32 እዚ ምስጢር እዚ ዓብይ እዩ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ አሜን ቃለ ህይወት የስማዓልና ኣዴና ኤልሳቤጥ ዮሃንስ ምዕራፍ 1 ቁፅሪ 11 ኢየሱስ ከዓ ብግዜ ምርኮ ባቢሎን ንኤኮ ኣብ ወንጌል ዮሃንስ ኣዴና ዮሃንስ ከይደሎ ማቴዎስ يخيد مالك فرح حنسب أجه عند حنسب ولا عليك يكون حيتت عندي أجه عند حنسب اوكي وانجيل يوحنس 1:11 يوحنس عندكم الكوني هو ودنا اوكي 1:11 نابتم ناتو مصي وتم ناتو ايتقبلون قال هيوت يسمع لنا امين سوري راي قال هيوت يسمع لنا حبتنا رزنت تعمك دخون
وانا سيب قد يدلهم عري أبونا بملاك سلام ماتيوس 16:24 أدينا ممهر سارة قدامي كورنثوس 15 كاب 35 كساب 55 حبتنا مولو قدامي تسولنكي معرف 4 كاب 13 كساب 18 نباب ناي 37 نفسات دق سب نزمريتاو سغا مسغدفا مسغدفو መንግስተ ሰማያት ይወርሱ ስጋውን ንሐዋሩ ተደርቢው አይተርፍኒዩ ግናኸ በቲ እግዚአብሔር ዝመደቡ ዕለት ዳሕራይ ጊዜ ነፍሲ መሊሳ ምስ ስጋ ትዋሃድሞ ክትንስዩ እዚ ድማ ከምቲ ሐዋርያ ጳውሎስ ብሓሳር ይዝራእ ብኽብሪ ድማ ክትንስዩ ዝበሎ እዩ ወንጌል ማቴዎስ ምዕራፍ 16 ቁፅሪ 24 25 ብሓደ እን ዘለዋ ሽዑ ኢየሱስ ንደቀ መዛሙርቱ በሎም ህይወቱ ቀድሕና ዘለሊ ከጥፋ እዩ እቲ ንህይወቱ እንታይ ዘጥፋእ ከዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ጠቢፁ መስቀሉ ኣልዒሉ ይስዓበኒ ስለ ቃላቱ እግዚአብሔር ዝተመስገነ ይሁን ኣዴና መምህር ሳራ ረቦና ቀዳማይ ቆሮንቶስ ካብ ምዕራፍ 15 ካብ 35 ክሳብ 55 ገለ ግና ሞታት ከመይ ኢሎም ዝትንስኡ ከመይ ዘበለ ስጋ ኸዮም ዝመፁ ዝብል ይህሉ ኣታ ኣሻ እቲ ንስኻ ትዘርኦ ከይሞተ ህይወት ኣይረክብን እዩ እቲ ዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን ኣይኮነን እቲ ዘርኦ ዘለኻ ኣምላክ ግና ከም ዝደለየ ገይሩ እዩ ስጋ ዝህቦ ንነፍሲ ወከፍ ዘርእዩን ሰስጋኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣዋፍ በይኑ ስጋ ዓሳውን በይኑ ዳዓ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ስጋ ድማ ኣሎ ምድራዊ ስጋ ከዓ ኣሎ ግናኸ ክብሪ እቶም ሰማያውያን በይኑ ክብሪ እቶም ምድራውያን በይኑ ብክብሪ ኮኸብ እኳ ካብ ኮኸብ ይበልፅ እዩ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋክብቱን በይኑ እዩ ትንሳኤ ሙታን ከምኡ እዩ ብዝሓልፍ ይዝራእ ብዘይሓልፍ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብድኻም ይዝራእ ብሓይሊ ይትንስእ ነፍሳዊ ስጋ ይዝራእ መንፈሳዊ ስጋ ይትንስእ ነፍሳዊ ስጋ ካብ ዝህሉ መንፈሳዊ ስጋውን ኣሎ ከምኡ ድማ ተቀዳማይ ሰብ ኣዳም ሕያው ነፍሲ ኮነ ዝብል ጽሑፍ እዩ እቲ ዳሕራይ ኣዳም ሕያው ዝገብር መንፈስ ኮነ ግናኸ ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን ድሕር እቲ መንፈሳዊ እዩ እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ ከምቲ መሬታዊ ከምኡ ከዓ እቶም መሬታውያን እዮም ከምቲ ሰማያዊ ድማ ከምኡውን እቶም ሰማያውያን እዮም ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና ኣሜን ግናኸ ኣህዋተይ ስጋን ደምን መንግስተስ ኣምላክ ክወርስ ከም ዘይከኣሉ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ እንሆ ምስጢር እነግረኩም ኣለኹ ኩላትና ክንልወጥ እምበር ኩላትና ኣይክንድቅስን ኢና ብሓንሳእ ብቅፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለከት ክንፋሕ እዩ እሞ እቶም ምዉታት ድማ ብዘይሓልፍ ክትንስኡ እዮም ንሕና እውን ክንልወጥ ኢና ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ እዩ እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽኡ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ ኣሜን ሞት ኣበይ ኣሎ ብልህካ ኣታ ሲኦልከ ኣበይ ኣሎ ዓወትካ
ቃለ ሕይወት يسمعلنا ማይ ተሰሎንቄ ምዕራፍ 4 ካብ 13 ክሳብ 18 ግና ኸ ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባ እቶም ደቂሶም ዘለዉ ብዘይፍልጠት ክትኮኑ ኣይፈቱን እየ ማለት የሱስ ከም ዝሞተን ከም ዝተንስአን ኣሚንና እንተኮይንና ኣሚንና እንተኮይንና ከምኡ እውን ኣምላኽ ነቶም ንየሱስ ዝደቀሱ ምስኡ ከምፅኦም እዩ ንሕና ክሳዕ ምጻት ጎይታ ብሂወትና እንፀንሕ ከዓ ነቶም ዝደቀሱ ከዓ ከቶ ከም ዘይንቀድሞም እዚ ብቓል ጎይታ ንብለኩም ኣለና ጎይታ ባዕሉ ናይ ትእዛዝ ጭድርታን ብድምፂ ልቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱ ቅድም ክትንስኡ እዮም ኣሚን ድሕሪዚ ንሕና ብሂወት ፀኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓበርና በደበና ክንላዓል ኢና ከምኡ እውን ንሓዋር ምስ ጎይታ ክንነብር ኢና ደጊም በዘን ቃላት እዚኣተን ንሓድሕድኩም ተፃናንዑ ኣሚን ቃለ ሕይወት يسمعلنا مسؤ بحلينا تنسى خنتسق ምሕረት ኣምላኽ ጸሎት ኩሎም ቅዱሳን ምስ ኩላህና ይኹን ስለ ቃላቱ እግዚአብሔር ዝተመስገነ ይኹን ኣብ ናይ መዝሙር ክፍለ ግዜ በፂሕና ኣለና ክንዝምር ዝጥዕመና ዝተዳለና ሎሚ ብመዝሙርን እግዚአብሔር ከነመልኾ ከነመስግኖ ክንውድሶ ትብሉ ትብላ ተዳለኹን ምልክት ግበራለይ ራይ ኣዴና ትርሃስ ወልዱ ኣዴና ትርሃስ ኣቤት ራይ ቀጸላ ዘበና አገልግሎት ክንይባርክ እግዚአብሔር ምን ንክልና አገልግሎት ይባረክ ራይ ክብርን ምስጋናና ይኹን ስለ ፀንሐና ሓዳሽ መዝሙርያ ኣብ ወንጌል ዮሃንስ ሰምራዊት ሰበይቲ ማየስቲን ዝበላ ክርስቶስ ካብ ታቆፅራ 10 ዘላ በየናይ ቃላት በየናይ ቋንቋ ክገልጾ ምሕረቱ በየናይ ቃላት በየናይ ቋንቋ ክገልጾ ምሕረቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ እቲ ማይ ዒላ ኣይኮነን ፅምበይ ዘትርከሰ እቲ ማይ ህይወት እዩ ንዓይ ዝፈወሰ ኢየሱስ ንሱ ነፍሰይ ዝረኸባ ዘይብርዳእ ምሕረቱ ናብ ጽድቂ ዝስሓባ በየናይ ቃላት በየናይ ቋንቋ ክገልጾ ምሕረቱ በየናይ ቃላት በየናይ ቋንቋ ክገልጾ ምሕረቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ ብድኻም ናይ ሰባት ኣይፍንፍንን ንሱ ምድሓን ናይ ነፍሳት እዩ ንዑ ሓገሱ ንዓይኒ ክደሊ መጺኡ ንበይኑ ሪኣቶላ ዓይነይ ነቲ ዓብይ ምድሓኑ በየናይ ቃላት በየናይ ቋንቋ ክገልጾ ምሕረቱ በየናይ ቃላት በየናይ ቋንቋ ክገልጾ ምሕረቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ ብፍቅሩ ንልበይ ብሒቱ ኢየሱስ ጌርንዩ ናቱ
نتي مرت لبي حلخلخ ناي بيتي كل نكيرني زرزير تاريخي سلام هيبني سخمي راكيفو داكم سريحني لبي بعاريفو بيناي كلات بيناي كنكخ قلصو محرتو بيناي كلات بيناي كنكخ قلصو محرتو بفقرو نلبي بحيتو يسوس كيرني ينعتو بفقرو نلبي بحيتو يسوس كيرني ينعتو إيتي معيرا أيكونن سم أيزتر كسي إيتي معي هيواتيو نعيز فواسي يسوس ينسو نفسي زرخبة بزي وداء محرتو نتصدق سحابة بيناي كلات بيناي كنكخ قلصو محرتو بيناي كلات بيناي كنكخ قلصو محرتو بفرو نلبي بحيتو يسوس كيرني يناتو بفرو نلبي بحيتو يسوس كيرني يناتو بالمسكن أنا ياخد لتماري زاجت مسكن ياخد امين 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 زماري ملاقت يسمع لنا ملعمات كنت زمرالو كتمسجنالو ينبركن እግዚአብሔር بحكي بيناي قالات بيناي ቋንቋ ክገልጾ ምሕረቱ بفقرون لبي بحيتو يسوس غيرني يناتو إلو وانجيل يوحنس معرف 4 قصري 10 دينا تغيشنو بحكي تاريخ إذا سامراويت تاريخ هيوتا أيو اتنتا سامراويت زوع على اللو علتك نعيكو على الله حج دلوي إلا أنت داوس النيو التاريخ كل جزي حدش يخوني له مالتي بس لازم እግዚአብሔር መስገን بجزاء أملاخنته بجزاء سلطانه انت عزبل بسماريا كحلف قدي كونوي بسماريا كحلف قدي كونو نزار استزيا مثل يا بغيش تسفهم بزح جزي بحلينا خصلي خلو أبز جباينا ببيت خريستيانا بأنا كتحلف قدي خونكا بلبنا كتحلف قدي خونكا بدخامنا كتحلف قدي خونكا بودكاتنا كتحلف قدي خونكا بهاجرنا كتحلف قدي خونكا إلهم بزح جزي يسلو الناس تبهلو لنخون سلازي بسماريا كحلف قدي خونوي بالمالت بمخاد مقدخا دخيمو نبريز بمخاد مقدخا دخيمو نبره اتقزي خا فرق معالتي نبري كابتز نبرا دحربايثا باتي زفلطون زي فلطون ابت مقد ماي اندا رخبا اندا شمتتا بشمور اندا صرفا تعب سلازبلعا كم تقول سب بجزي وينقو دحان كل وقتي ويمشيت كتورد اي مرساتن مخنياتو كابت صرفنا يسبات هدرعنا يسبات سي هارون صحاي اب زبانه اب حنقول لي اب زبان رئيسي كودق حيش ما يتراي كدي حسب اب زي ترخبلو غزي اب تخدو يسوس غنا بسماريا كحلف قد خونوي بمخاد مقدي دخيمو نبره اتغزي خا فرق معالتي نبريل سلازي تاقصر عسرته هي أملاخن تأستين نزب لك زلو من مخانو انت تفلتس نسخة قدام لمن كيونيركن نسخة ما هي وات مهابك نيرو بالله سلازي ما يسماريا ايكونن نسم اي زت لليلو بعلوت ما هي وات كريستوسيو أملاختنا يتامزمور زت للين ما يسماريا ايكونن مخنياتو عطراء دربي اخي دامو سلقالاتو እግዚአብሔር ዝተመስገነ ይሁን በየናይ ቃላት በየናይ ቋንቋ ገልጸ ህይወቱ بفقرون اللبي بحيتو ኢየሱስ ገይርኒ ይትረፍ ዶና አምላኽ ክትረክብሲ ዝኾነ ሰባት ዋላቶን ከም አዝመሰሉ ሓጣኑን ክትረክበሉ ነፍሳ ኣብ ተመረረቱሉ ግዜ ማለት
ስለዚ ኣብ ድኻምና ኣብ ፀገምና ኣብ ውድቀትና ኣብ መረረና መሬት ክንድዕንቁ ኣብ ፀበና ግዜ ታሪክ ናይዛ ሳምራዊት እዚኣ ታሪክ እዩ እታ ነታ ሳምራዊት ዝወዓለ ውዕለት ሕጂ እውን ንዓይ ከውዕለለይ ስለ ስሙ ኢሉ ዝገብሮ እዩ ኢልና ከነስተንትኖ ቅዱስ ፍቃዱ ይኹነልና ሓራይ ኣዴና ትረሓስ ወልዱ ደጊመ ዝማሬ መላእክቲ የስማዓልና ንኩላና ከዓ ዝማሬ መላእክቲ የስማዓልና መበገሲ ጥቅሲ ሂበናና ኣለዋ ቅድሚ ምዝማረን ወንጌል ዮሃንስ ምዕራፍ 4 ቁፅሪ 10 መዝግ ኣየናይ ቃላት ኣየናይ ቤናይ ቋንቋ ክገልጾ ሂወቱ በፍቅሩን ልበይ ብሒቱ ኢየሱስ ገይርኒ እዩ ናቱ እዩ ሓራይ ስለ ቃላቱ እግዚአብሔር ዝተመስገነ ይኹን እስኪ ነዚ መዝሙርና ብወንጌል በቃል ወንጌል ነመሳጥሮ الرأي እንዳስተንተና ምስ መጽሐፍ ቅዱስ ነተሓሕዞ ራይ ስለ ቃላቱ እግዚአብሔር ዝተመስገነ ይኹን ምስ ቃል ወንጌል ነተሓሕዞ ኣባና ክሳብ ደብሉ እሞ ኣብ ኢሳያስ 12 ቁፅሪ 3 ካብ ኣያታት ምድሓን ከዓ ብደስታ ማይ ክቀድሑ ኢኹም ኣላ አሜን ቁፅሪ ምዕራፍ ክንደይ ኣቦና ኢሳያስ 12 ቁፅሪ 3 ኣቦና 12 ቁፅሪ 3 ቃል ህይወት ይስማዓልና እግዚአብሔር ይደግፍኩም ኣቦና الرأي كالوت أبي مرقتها سامي أبيت أتا تغسوك قبلك عمد ببيع زلا فتوي ناتي وأنا خاناتو تبل نربش تغطام عراق يحاسكو عن قرب يرهب قوانور እግዚአብሔር መስገን ኣብ ብዙሕ ኣብ መሃለይ هو እግዚአብሔር መስገን ምዕራፍ 2 ቁፅሪ 10 ምዕራፍ 2 ቁፅሪ 16 ምዕራፍ 4 ቁፅሪ 16 ኣብ ኩሉ እቲ በቃ ፍትወይ ዝብል በፈላይ 2:16 ፍትወይ ናተይ እዩ ኣነ እውን ናቱ እየ ንሱ ንመዋሲኡ ኣብ ማእከል ዕምባባት ሽሻን የብልዐኒ ስለ ቃላቱ እግዚአብሔር ዝተመስገነ ይኹን بفقرون لبي بحيتو يسوس غيرني إناتو بتعمي زقرمي ني ساول وي دحراي هوريا باولوس كتسوع خلصي قدم زخوانه خناتات مالتيو ام مقتال مؤمنان ام مفساس دم ام مفراسا بيت كريستيان نزنبره سبسي نوايه هوريه رسيكوكا كما تصور سميه بوست احزاب بزون ኣብ ሰማይ ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ኣብ ቅድሚ ኣህዛብን ክትፀውርሲ ንዓይ ሕሩይ ኣቕሓ ኢኻ እዩ ዝብሎ ማለት ብጣዕሚ ዝገረም ሳውል ምክንያቱ ልዕሊ ማንም ይፈልጣይ ንነፍሱ ማለት ነቲ ዝገበሮ ገበናት ካሓቦ ከዓ ካሓቦ ኣይክእልኒ ምክንያቱ ኣብ ኣደባባይ ዝፍፅሞ ነይሩ ማለት ብቅንኣ ኣምላኽ ተላዒሉ ንሕጊ ሙሴን ኣንጻር እግዚአብሔር ንዝኸዱ ካብ ገጽ ምድሪ ከጥፎም ኣለኒ ኢሉ ኣብ ዝጎየሉ ዝነበረ እዋን እዩ ንዓይ ሕሩይ ኣቕሓ ተባሂሉ እዩ ብጣዕሚ ክርድኦ ኣይከኣለን ማለት ጎይታ እዩ ዝብሎ ማለት እዩ እቶም ክቐትል ክሰጉግ ዝረኣዩኒ ሲትረፍ እሞ እቶም ገጻይ ዘይፈልጡ እውን ብወረ እቲ ኣሳዳድ እንዳበሉ እዮም ስለዚ መልእኽትኻ ብካልኦት ንጹሃን ጌርካ ክትልእኮ እምበር ኣነስ በዓል ደም ነዚ ትብሎ ዘለኻ ዝበቅዕ ሰብ ኣይኮንኩን ምስ በለ ኣብ ቅድሚ ደቂ እስራኤል ኣብ ቅድሚ ነገስታት
سمي كتصور نعي حري أقها إخاي كبرنا زخر سمي يخون سلازي بيناي قالات بيناي قانقوا خغلصو محرتو بفقرو بلبي بحيتو ኢየሱስ ገይርኒ ናቲል እቲ ትማልን ቅድሚ ትማልን بحسابن بقالاتن بجبرن حجون نفس مزلنا اندز صبصب اندز وصر نيرو اب قدميو ولا حدث تتو كبل زخيل عم باي محل وناني لب املاح داويت مزمور 130 كوميلي غليص وزلو ማለት مزمور داويت 130 ወእግዚአብሔር አበሳን ተተቋጻጸርካስ ጎይታ የመንደው ክብልዩ ግናኸም እንት ኹፈርሁኻ ይቅሬታ ምሳኻሎ መዝሙር ዳዊት 130 ቁጽር 34 አራይ አሎት أنا اللي خبونا إيدي ويتقبلي رأخمن አራይ ህይወት ሃብተይ ዋብ ዝኸጽሕ ሰኒ ሓቂ وعينه أنا دحني سوكي ترديني أب رومي معرف عسرت حادي قصري 33 سي مسقانا أملاخ يعتبر مساعات خيد مستي ترحس حفتنا زبلتا مساعات خيد كوينا تسمعتني وداجي معمق حبتي أملاخن ጥበብን ፍልጠቱን ክንደይ ዘይምርመርኮት ታዩ ፍርዱ ክንደይ በአሰር ዘይርከብ እዩ መንገዱ على هيوت يسمعلنا آمين نستي مزمورنان كمون مستنايلومي أرستنا نزخيدي حواريا قدسات ناتيوسي ما ينحاون زي سامامو يوم كن رينا بتمغلزي ما ينحاون زي سامامو يوم أملاخ النسب كبر بعد بهريات كم ما ينكبحاون كم نفسن كم مريتني وهايد فتيروي نتوم بتفترو زي سامامو خم يجرو خم زوها هادو بحنساب كم يجرو كم زنوبرو جيروهم بقى ودا جمع عمق فلتة أملاخ هبتا أملاخ محرق طبابون فلتاتون كندي زي مرمري خوتا فردو كندي بأسر زي ركب مقادوي سلغالاتو እግዚአብሔር ዝተመስገነ ይሁን አራይ ምናልባት ድሕሪ ኢልኩም ዝኣተኹም ተዳልይኹም ካብ መልእኽቲ ሐዋርያ ካብ ሃይማኖት ኣበው ናይ ቅዱስ ሐዋርያ አትናቴዎስ ምዕራፍ 28 ካብ ቁጥር 29 ክሳብ 37 ይነይርናየሎም መዓንቲ ንባብና እዚ ኸኣ እግዚአብሔር ንሰብ ብኸመይ ዝመሰለ ክብሪ ከም ዝፈጠሮ ንሰብ ክፈጥሮ ከሎ ኸኣ ኣብ ልዕሊ ኩሉ ፍጥረታት ኩን ነቢየ ኩን ካህነ ኩን ንጉሰ ኩን መጋቢየ ማለት ኢሉ ኣርባዕተ ማዕረጋት ነቢይ ይኹን መጋቢ ይኹን ንጉስ ኩን ነቢይ ይኹን ኢሉ ከም ዘግዝኦ ኣብቲ መጀመርያ ሃብትና ትረሓሳስ መላይ ዘንበበትልና ንምድሪ ምለኽዋን ምልእዋን ንኩሉ ከዓ ገዝኡ ኢሉ ዝሃቦም ስልጣን ኣብ መጨረሻ ከዓ ንድሕነትና ከመይሉ ምስጋና ከም ዝተወሃሃደ ናብ ወንጌል ዮሐንስ ምዕራፍ 1 ኣምፅኡ ነዚ ዝምልከት ነይሩ ስለዚ ካብዚ ናይ ሎሚ እዚ ተረዲኤ እዚ ኣስተንቲነ ንብሎ በቲ ካል መገዲ ከዓ እዛ ባህላ እዛ የተረዳእኒ ንብሎ እንተሎ ነቲ ጉባኤ ሓሳብ ሃናፅ ዝኾነ ሓሳባት እግዚአብሔር ዘቐመጠልና ሓደ ዝሓተቶ ወይ ሓደ ዝመለሶ ንብዙሓት ንበረኸት ስለ ዝኸውን ሓደ ዘስተንተኖ ወይ ሓንቲ ዘስተንተነቶ ንብዙሓት በረኸት ስለ ዝኸውን ካብዚ ናይ ሎሚ ንባብና ወይ ካብ ዝሓለፈ ከነስተንትን እቲ ግዜ ናይ ጉባኤ ናብ ጉባኤ የሰጋግር ኣለኹ راي نغسل كابزنا يلوم انت انا استنتينا
كل جزء اندحر استباهلنا له بزح جزء نباباتنا بحببولي كيدان بفلاي بمصحف موسى يجمر مخنيات انت ايت تنبيت كوهاب كله مجمريا كما يغيرو እግዚአብሔር بصقا هيبو نحنا دق سبات نتستوهابنا صقا كما يغرنا طفينايو دحراي كاب سمايات وريدو مسغانا مستوهاده كما يلونا تطفي ازنبره صقا نتطفي ازنبره مسل ولدነት مليسولنا እሱ مستملسلنا هنا هاشعو بمحرته بمصاته صقا ابلع صقا تقبلنا نبل حراي حبتنا هيوت أبنا بزي أخم حتى أبرها بلكم قلتوا لي تيا ترحس حفتنا زنببتا كاب شدشتي أمين يوحنا شدشتي إسران شدشتن سقع سوسان أربعة بتعمي أتقلص it's very strong أمين كميلو مخ قلت عيتي خستاسي بتعمي برتعتي تاشميع نختار نتبلو هجي أبتا يوحنس 4:9 انتي بلالو أبوتاتكم أب برخا منا بلعو موتو دحري أبتا 50 شمنتن كأني اتخاب سماي زورد إنجيرا إزيغ إيو كمتي أبوتاتكم زبلعو منا أمو زموتو أيكونن إزنجيرازي زبلعسي نزل عالم هيوات كنبريو هجي نستن مسنبوك أب قرنطوس كلنا تحريسكم كستاخد قبرو لي ديلي أب قدامي قرنطوس معرف عسرتين سرت حدا معرف عسرتين معرف عسرتين سلستن كاب سلستس كحمش تخاني كل خاتكم اتحادة منفساوي مقبي بلعو كل خاتكم اتحادة منفساوي مستي ستي كابتي زسعبهم زنبرة منفساوي خوحي ستيوم يوم أمو اتي خوحي اتي خاب كريستوسيو كاباخاتكم اتوم زبزحو جن نعملخ به أيبلون سلزي عبرخا تودو مساء كلها أزيانس درجة كلها نحنتي ان تخستايو جن تمينينوس كورتك تقول تصلنا أبتيجي زيناي بولي كدانيتي زبورو زولو مزي ناي زحيجي حدش كدانسي ناي قويتا نايس كريستوس مسمسير سوقو اندومون مسبلعخا أنا مساخاتكم ينس اسخاتكم كأمساي زبلمو نساتا حيسكم كستايو تدبرو ليدي لبنا thank you راي እግዚአብሔር መስከን እግዚአብሔር ድሕሪ 430 ዓመት ካብ መሪር ባርነት ናይ ግብፂ ب10 ተኣምራት መበል 11 ብስጥመት ንግብፃውያን ቀፂዑ ኣውፅኡ ኣብ ምድረ በዳ ምሰውፆም ሓደ ቃላት ይሂብዎም ንሱ አንታዩ ኣነ ቅዱስ የሞ ንስኻትኩም ከዓ ቅዱሳን ኩንለይ ብዛዕባ ትበልዕዎ ብትሰትይዎ ግን ኣይትሸገሩ ኢሉ ነዚ ኺዳን ዚ ብሙሴ ገይሩ ይሂብዎም ማለት እዩ ስለዚ መና ካብ ሰማያት ይወርድ 40 ዓመት ኣይዘርኡ ኣይሓረሱ እግዚአብሔር ሕብስቲ መላእኽቲ ይምገቦም ነይሩ ማለት ሕብስቲ መላእኽቲ እናተመገቡ ማይ ህይወት ካብ ትኸውሒ ካብ ክርስቶስ እናሰተዩ ግን እቲ እግዚአብሔር ዝበሎም ትእዛዝ ይዓቀብዎን ማለት ነቱ ኣዴና ሄዋን ሓንቲ መዓልቲ ኣነታ ቆፅል ቀንጢባታ ንሕና ግን ነታ ኣይትግበርዎ ኣይትተንክፍዎ ዝተባሃልና መዓልታዊ ኢና ንትንክፎ ማለት ስለዚ ብመብዛሕቶም እግዚአብሔር ባህ የበሎን ወይኑ መብዛሕቶም ባህ የበልዎን እሞ ኣብ በረኻ ከም ተወልዱ ትፈልጥይኹም እዩ ምክንያቱ ነታ ኣነ ቅዱስ እዮም ንስኻትኩም ቅዱስ ኩንለይ ትብል ብፍኑው ዝኾነ ፀታዊ ርክብ እሞ ከዓ ምስ ኣህዛብ ምስ ፈፀሙ ልዕሊ 25,000 ዝኾኑ መንእሰይ ብሓንቲ መዓልቲ ተቐዚፎም እዮም ኢሉ ስለዚ እዚ መና እዚ ኢሉ ማለት እዩ ኣብቲ ብሉይ ኪዳን ዝነበረ መና ብዘይ ኣገባብ ንዝበልዕዎ ምክንያቱ ቅዱስ ነገር ንቅዱሳት ኢሉ ብዘይ ኣገባብ ንዝበልዕዎ እቲ ህይወት ኢለ ዝሃብክዎ ሞት ኮይንዎም ኢሉ እዚ ከዓ ነቶም ብሓቂ ዝበልዕዎ እንጌራ ህይወት ኢሉ ስለዚ ከምኡ ኢሉ ምስ መሃረ ብዙሓት ሰባት ከመይ ገይሩ ስጉ ኣይሂበና እዚ ወዲ ዮሴፍ እንዲ ከመይ ገይሩ ወዲ ኣምላኽ ካብ ሰማይ ወሪደ ዝብለና ከመይ ገይሩ ስጋ ከብልዓና ኢሎም ኣግሮምሮሙ ብዙሓት ካብ ደቀ መዛሙርቱ ከዓ ንድሕሪት ተመልሱ እዩ ስለዚ እቲ ወንጌል ከም ዝበልክየር ንምስምዑ ጥራይ ዘይኮነ
ምክንያቱ መሰረታዊ ናይ ቅዱስ ቁርባን ምስጢር ይዝገልጽ እዩ ምክንያቱ ኣብዚያ ይኻን ኣብቶም ካልኦት እዚ ንመድሓኒት ክኾነኩም ብልዑ ንበረኸት ክኾነኩም ብልዑ ንሕድገት ሓጢኣት ዝውሃብ ምስ በለ ኣብዛ ወንጌል እዚኣ ግን ኣብ 53 ስጋይ ዘይበልዐ ደመይ ዘይሰተየ ናይ ዘለኣለም ህይወት የብሉን ኢሉ ማለት ስለዚ ቅዱስ ቁርባን ምርጫ ዘይኮነስ ግዴታ እዩ ማለት ሐዋርያ ቅዱስ ጳውሎስ ካብ 11 ስጋ ጎይታ ምዃኑ መርሚሩ ይፍለጥ ኢሉ ተቀዳሚት ማለት ኩሉ ግዜ ቤተክርስቲያን ተኽንፈልጦ ዘለና ንበልዖ ስጋ ወልደ እግዚአብሔር ህያው ብመለኮቱ ሙት በተስብእቱ መለኮት ዝተዋህዶ ነፍሲ ዝተፈልየቶ አብን ወልድን መንፈስ ቅዱስን ህልዋን ዝኾንዎ ንበረኸት ስጋ ንፈውስ ስጋ ንህይወት ዘለዓለም ስጋ ወልደ እግዚአብሔር ንበልዕ ኢሉ ስለዚ ከይተገብኦ ኢሉ ማለት ከምቲ ቦታትና ጤም ዘለዎ ካልእ ነገር ዘለዎ እንተሎ መጀመርያ ነፍሲ ይመርምር ጤም ዘለዎ እንተሎ መጀመርያ ይቅረበል ዝበደሎ እንተሎ መጀመርያ ይኽሓስ ዝወሰዶ እንተሎ ይምለስ ሽዑ ስጋ እንደምን ክርስቶስ ይቀበል ንፈውስ ስጋ ንበረኸት ስጋ ንህይወት ዘለዓለም ክኾኖ እዩ ስለቃላቱ እግዚአብሔር ተመስገነ ይኹን ምናልባት ተንኪፈ ይኸውን ተስፋ ገብር ህይወት ሓብትና ተንኪዩ አቦና በሪሃትለይ ቃል ህይወት የስማዕልና አሜን ወኩላህና ቃል ህይወት የስማዕልና አዴና ትርሓስ ወልዱ ኢፋ ሓፋብ ኢላላ ኢድና ሕጂ ትኸውን ናይ አንተ በያ ናይ አንተ በያ አቦና ግን ሕጂ ግን አፍታ 29 ናታ ሃይማኖት አበውሲ አፍታ 29:30 እንደላስ እቲ ግናኸ ብእምነት እምበር ብምምርማርን ክብል ከሎሲ አነ ከም ተረዳንስ እንታይ እቲ መጽሓፍ ከነንብቦ ከለናስ ክንማራመሮ የብልናን ማለት ድዩ ወይስ ቁርብ ከተብሩልና ደሳ ሓደ ኣሎ ከምኡ بتعمي أقدر أسفتها على هوتي يسمع لنا سلقالات وكزابير استمسكنين هون أب أريد زداقم نتوم نوت نحزل لنا 29 እትስውር ነገር ዘበለ ናይ እግዚአብሔር አምላኽና እዩ ኩሉ ቃላት ዝሕግዚ ምእንቲ ክንገብሮ እቲ ግሉጽ ንዘለዓለም ንዓና ንደቅናኒ ኢሉ ስለዚ መርሚርና ብቅዱሳት መጻሕፍቲ መርሚርና ንበጽሖ ኣሎ ብእምነት እምበር ብናህና ዓቕሚ መርሚርና ክንበጽሖ ዘይንኽእል ስራሕ አምላኽ ከዓ ኣሎ ማለት ስለዚህ ነቲ ክንበጽሖ ዘይንኽእል ብእምነት ክንቅበሎ ነቲ ክንበጽሖ ዘፍቀደልና ከዓ መርሚርና አያናይ ሓቂ አያናይ ሓሶት ኢልና ክንበጽሖ ኢሉ ንኣብነት ካብዚ ናይ ሎሚ ኣቐሚጥዎ ዘሎ ፍጥረት ባህሪ ሰብ ካብ 4 ባህርያተ ስጋ ካብ 3 ባህርያተ ነፍሲ ካብ 7 ባህርያት ፈጢሩ ሰብ 7 ባህርያት ኢልዎ ማለት ካብኦም ሓውን ማይን እዮም ሓውን ማይን ከዓ ብተኣምር بتفترو كوهادو بحنساب كلا قوبو زي كل يومين أب هيوتنا جن حاون ماين نفاسن مريتن أوها هيدو سريعوام كم يقولوا سريعوام نجزابير سرح دنكي لنا نحل فمبر حاون ماين بخمس توها هيدوم يما أب سبنت نازل لو لنا هنقلصو ماين خلينا مالت سلازي خاب حق موسى جنبيرون تايلو تسور نجر زبالة نجزابير أملاخناي كله قالات زحجزي من أنت خنجبر أتجلس نزل علم نعنان ندكناني كبرنا نزخر سميخون تملي شاخد كون تسفى جبر عدينا ترحس قال هو تسمع لنا بناي آمين آمين الله قال هو تسمع لنا أب كتري 30 حدن ودسات مسحفت خمس بلوه كل سب برأي أجزابهرن بمثالوني تفتيرون تخونه 4 ባህርያት ከመይ ከም ዝተዋሃዱ መርሚርና ክንበጽሖ ኣይንኽእልን ኢና ቁጥሪ 32 ይወስኽ ናይ ስጋ ህይወት ነፍሲ እውን ተዋሃሂዳቶም ኣላ ሓዊ ምስ ማይ መሬት ምስ ንፋስ ዘይቃዶ እኳ እንተኾነ ኩሉ ዝኽእል እግዚአብሔር ከም ዕብየት ፍልጠቱ
نزا أوها هيدو فتورو كبر نزا رسوم يخون بتعمي قداسي تحطي على الديانات رحاس الراي كالوت الراي قرب دقائق لنا زستنتنايو نبرخات زخون نقبائي وي مزلنا حتى انتليو جزينا خنت كمالو الراي سلقالاتو እግዚአብሔር ዝተመስገነ ይሁን ሕቶ ወይ ርእቶን ድሕር ዘይብልና ኮይኑ ኣቦና ኣበይ መልአከ ሰላም ቃለ ምዕዳን ሂቦም ብጸሎት ከዓጽውልና ነቦና ናብ ኣውደ ምሕረት ብክብሪ ይዕድም حراي أبانا أغني لك كبرت يابلك أقلقلتكم يبارخ كلكم كل خندمة زيابير دحري سلسة سمون نابتي سموناون قبرو ناي سلوس هيمانة عبو تمرتي زرخا بنان زأخا خبنان أملخنا مسكانا يبصحيو حفتنا رحاس زماري ملاختي اسمع النخ زمرلو ينبركي توم نزتو هبنا قصتات كان نبب زم سنة ختم ببازم سخن كل خندما كلكم زيابير زمن أقلقلتكم يبارخ أبتا مودعتا كم حتى زقربتا حفتنا ترحس أبونا صبق يرم اللي سمعهم قلنا اشتاي أبعد ما مملأتا أب دك سبات كم تخبها لنا تصنحي قال كم زناي سب مرميرنا نوصحو نتنا يجزي أبيهر مرميرنا خم بصحو تزي بصحنا يودما كم تناي سب عقم ويكلت قرنا داوسدنا يو زد أخمي قرك خون إلنا بتناتنا خلت ويبتناتنا عقمي ننا يجزي أبيهر دم عقمي بخوم ودرجان موزنو سبات علونا قالون كتحطت كتفلت إلكان تبلكاون أي تمارا مريز بلونا له إنه انتايكم تنببو انتايكم تسمعو تتنقق يزبلنا نسمعو ننببو كما يقرنا خم نسمع انتايكم نسمع كنت انقق كنمارا مرون قدن ايو كنت تتبه لنا تمارا مير كازي بتصحونا لنا سب كاماين كام منفسن انت زي تولده نمنقست أملاخ كرئيا زخئل يلبون مسولو كريستوس ننديك أديموس أو وانجيل يوحنس معراف سلسته وصرت الشعاتة نيك أديموس انتا إلوه نيك أديموس كا زداء كما يلك خون يكاليلو ملسلو أملاخ نزي كالا يزاربني أملاخ نزي قبرة يزاربني أبقر ما أملاخ دما زي كال نقر يلن نسب زي كالو نأجزيابيهر يكالو إيه سب زي قبرو أجزيابيهر قبرو إيه حجي نيقوديموس مس أرغخه سب نابكرسو أدي أتيس كالا إيدو كولد يكالي إلي أدارغا أبكمزي يوديقو مالتي حجي إزي انتايو إتي قويتا زبلو زلو آمين إلو مقبالين بر بدرجة فلتات تمارا ميرو وزد أكما يقورو كخون إلو نتي ناي أملاخ تباب كباس حيك إلني قويتا دا حال انتايلو وناي مدر نقر نقيركم كابزي تأمنس ناي سماي نقر انتا نقركم قدا كما يقوركم كتأمنو إلو تاناي نيك مسكن نيك مسكا إزداء كما يلك خون يكال إلو ملسلو
እዚ ሕዚ ደኣ ከመይ ኢሉ ክኸውን ስኢልካ ፅውእ ፅዋእ እዩ እዚ ልቢ ወለድ እዩ እናተባህለ ነቲ ናይ እግዚኣብሔር ስልጣን ናይ እግዚኣብሔር ዓቕሚ ናይ እግዚኣብሔር ክእለት ብናይ መዋት ሰብ ዓቕሚ ወይ ክእለት ማዕረ ወይ ድማ ኣማዛዚኑ ሰብ ካብ ኣምላኽ ዝርሕቕ ብዙሕ እዩ ገለ ድማ ከይመራመር ድሰምዖን ዘይጥንቀቐሉ እንታይ ከም ዝሰምዕ ወይ ከመይ ገይሩ ከም ዝሰምዕ ዘይፈልጥ ዘይጥንቀቕ እውን ሰኣን ምምርማር እውን ኣብ ሓደጋ እውን ትወድቕ ኢኻ እሞ ከመይ ገርና ከም ንሰምዕ እንታይ ከም ንሰምዕ ክንመራመር ክንጥንቀቕ ይግባአና እዩ እቲ ናይ እግዚኣብሔር ስራሕ መብዛሕትኡ ድማ ከምቲ ይኹን ኢሉ ዝፈጠሮ ከምቲ ቅድሚኣ ዘይተገብረ ብድሕሪኣ እውን ዘይግበር ቅድሚኣ ተሰሚዑ ዘይፈልጥ ብድሕሪኣ እውን ዘይስማዕ ድንግል ማርያም ትነጀር ከላ መልአክ እግዚኣብሔር ገብርኤል መፅዩ ወዲ ክትወልዲ ኢኺ ምስ በላ ኣብታ መወዳእታ እንታይ ኢላቶ ከምቲ ዘረባኻ ይኹነለይ ኢላቶ ከምቲ ዘረባኻ ይኹነለይ ምክንያቱ ንኣምላኽ ስንታይ እዩ ይከኣሎ እዩ ኢላ ተቐቢላቶ እዚ ኸ ሰብኣይ ከይፈለጥኩ ከመይ ገሩ ይኸውን ኢላቶ ምስላ ንእግዚኣብሔር ዝሰኣኖ የለን ነገር የለን ኤልሳቤጥታ ዘመድክ እኳ እንሆ ኣብ እርግናኣ እዚ ሻድሻይ ወርሓ እዩ ምስ በላ ከምቲ ዝበልካኒ ይኹነለይ ኢላ ድማ ብእምነት ተቐቢላቶ ስለኩሉ እግዚአብሔር አምላክና ምስጋና ይብፅሐዮ መደ ኩልኩም ዘመን አገልግሎትኩም ይባርኽ ባር መደብና ብጸሎት ክንዓፁ ኩልና ሓንሳብ ሓፍ ንበል ብሩኽ ምሸት ድማ ይግበረልና ሰላም ዝጽለ ጸሎት ከም በሓድሽ ኩልን ዝሕዝ እግዚአብሔር በጎይታናን መድኃናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር አምላኽና እዩ ምእንቲ ሰላም ጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ባርካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ናን ዝበደልና በደሎም ከም ዝሓደግናሎም በደልና ንእሳና እንደገልና ወክፋድሕነና በረብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልና ከድንግል ይኺ ብስጋኹን ድንግል ይኺ ኣደ እግዚአብሔር ፀዋት ኮይታ ሰራዊት ሰላም ለክልኹ ንስኻ አንስ ብርኽቲ ኢኺ ፍረ ከርስኹም ብርኽዩ ከምኡለ ተጸጋ እግዚአብሔር ምሳኺ እዩ ወፍስት ደስ በልኪ እቲያትና ሰሪና ነፍተ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ونقول تحجي بهير اللي من كان مال دكان لنا ونقول سلام سلام هبنا اللي كان غما وجابيرات رينا سجحوا نفسنا جكان فلتوا على أملاخ بنا ودسم كان سمن سوعنا لنا السماء زل خانس سلام كعبنا كلنا عدل أبزعل من بارنا سلام حلو كل مرة سوي ستان بقدسم كسلام هبو أبزريانا نزلوا مكان تعذب كأم خراب أما تعاونا نصانا نزلوا قراءتنا بقول سلام حلوهم ودون بعون عنو يكون نبرن كل سنة يملكوا دم ناخاني جابير بنفرح بغاونت نركبن كرسوس مسؤولس منفس قدسن سجانا صنعتم بوزلك على من كل سعن نزل عالم امين قدوس قدوس قدس جابير املخنا نبركا زلخا كل حلف كان منزل عالم تنبر كمسراق سام عرب كبسمين كسعدبو سم كان زل عالم تمسكن يكون ابد منا زعمت زي انزا ساعات زي انذهب كنا متى ذهب كنا معلتن ساعات دما
نايزي قبائي زي تساتف تخنكم زقبر كان نسخة خمو كبرين مسكانا نعخايكم زي قبائي زي نفس ما يزي تأمتنا أبقوا قدسان زي تأمبرنا موت حلنا نبارابيرو نفس ما يزي تأمتنا كموت قبرنا بيا وقبري كقبر حتياتنا بقبر تصدقي ستنسأنا قبائي قبرلنا زقنيات زي كنيات ورحة تنسائمو كانت نسخان موسعر كانت تنساخة احنا لما أملاخنا نعم موزب الصح كله قبر شقا قبر حتيات رقيتنا بمنفسه عود كنت نسخة حي لها بنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا من قنا سلام هبنا أب حمام زلو صلوا ذكرنا زولنا أسمعتهم نفلتهم زي نفلتهم نسخان كلهم تفلتهم يخمو بعين محرد كات أمثلنا فوسا محرد كالأخ زنانا صانانا تعرف من بسخاورس تميم زلو نسعلنا سقاب نفسه تأثر فتحلنا فحزب ولا أكبلنا أتصابا مكرا أبشي قراب إهن تازلو دم إجابير أملخنا سبب أماره قدس إجابير أملخنا نزي أب إسرائيل بأحواته أبا 4 قلعو من إسي بزعلت زي عمد أدام زي لبسي نفسه تقبل وعلت بيتو سدرا بيتو صنعت هاب ندق قدما تخدوي نقبر ندق أنا من أسي دما أوداتهم أولدهم إجابير أملخنا يدق خبلو على قبرو السخاء إجابير أملخنا وشتهم بارخ وشتهم إجابير أملخنا سخاتو أصعصب دم كفاسسو زي كونسي كداقاقفو كتحلاليو أملخنا السخاء تقونق منفس كاليكا أمرهم بزا وشتهم نقصو زي أكل بلنا أبزخدنا يو دمنا كفسس إجابير أملخنا حجوني أكل بلنا بنا يدينا قدس رنجل مريم مالادنا بنا ملاك ترادانت بنا نبياتنا ورياتنا صادقان سمايتاتن صلوتاي تفلينا كم تنهوريا زمهار كايوم أب سمايات تنبر ربنا نبرنا نسوع أكلنا سمكاي قدس من قصرات إنسان فاركان تاب سماي كم دمان دريكم نعلت مقبنا لما هبنا نانز ودلنا ودلهم كم زعلقنا لهم بدلنا نوصنا ندلنا وكفاد احنا ننبر فتنا يتأتونا من قشن حايلين كبر نزل علمنا تكايما أمين وزيتي مريم بناك قدس جبريل ملا سلام لكم لنا غدن قلي غبس غاخون دنقل دي جابير صباط قويتا سراوي سلام لكم شغكان سبرغتي خفركر صمركم وملتا تصقا جابير مساخي وفست دسولك هتيات ناخسر لنا نفتو دخي يسكرسوس منتانا حرات لمن لنا أمين شتاوي شرق جنام لكم ودن يسكرسوس كانيكا كانا سريات يدم ساتي أبس ولدو لبركساتي ورانا انتم أبي كانت وعودي كنات وران سارقوس أنا ببسمكم مفتانون صاني رسين تقلون سميت زيو مهارن كرسس ملع سب تقلت زيو مهارن كسوس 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 كمون بنت اجزتنا مريم مهارن كرسس ملع سب تقلت بنت اجزتنا مريم كسوس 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 بنت اجزتنا مريم مهارن كسوس بنت اجزتنا مريم كسوس بنت اجزتنا مريم كسوس بنت اجزتنا مريم مهارن كرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊኽን ኣብ ልዕሊ ኩልኹምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ጊዜኹም ይባርኽ ኣገልግሎትኩም ድማ ይቀበል ብሩኽ ለይ ትግበረሉ على هيوت يسمع لنا بنا استسلي صلاة استمهل لنا يا مهل لا قدم እግዚአብሔር عريقو معاد زورر محرات زورر يقبر لنا استمهلنا ትምህርትኻ 30 60 100 ሰና ይፈረፈሪው ክንጸድቀሉ ክንድሕነሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፍቃድ ይኹነልና ኩልኩም ህዝበ እግዚአብሔር ግዚኹምን ስራሕኩምን ኣዋሃሂድኩም ብትባዕትን በአንቃድዎን ክትከታተልዎ ዘምስኹም ከዓ ትብሕቡ እዝሪ እግዚአብሔር እሴተ ጻድቃን ኣስበትሁታን ይኽፈልኩም ትብል ቅዱስ ቤተ ክርስቲያን
ካብቲ ተፈላለዩናሉ ዝነበርና ግዜን ሰዓትን ክሳብ ሰዓት ብድሓነ ሰላም ዓቂቡ ብድሓነ ሰላም ኣጋቢኡ ብድሓነ ሰላም ኣጀሚሩ ብድሓነ ሰላም ዘፈፀመና ከዓ ንዝመፅእ ጉባኤና ብድሓነ ሰላም ዓቂቡ ብድሓነ ሰላም ክንጋባእ ናይ እግዚኣብሔር ቅዱስ ፍቃድ ይኹነልና ነቶም ለይትና ለይትኹም ሰላም ለይቲ ነቶም መዓልትኹም ከዓ ሰላም መዓልቲ ይግበረልና ብሰላም ይራኸበና አሜን አሜን። ቃል ሕይወት ይስማዕልና። አሜን አሜን ንኩላህና ቃል ሕይወት የስማዓልና Thank you ኣቦታትና ፅቡቅ ተማሂርና ቃል ሕይወት የስማዓልና ድሓን ሕደሩ ኩልኩም አሜን ቃል ሕይወት ይስማዓልና ኣቦና ደሓን ደሩ አሜን ሰላም ለይቲ ንኩላህና ቃል ሕይወት የስማዓልና ለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን። ቃለ ሕይወት የስማዓልና ብሩኽ ለይቲ አሜን እግዚአብሔር ዝተመስገነ ይኹን ቃል ሕይወት የስማዓልና ንኩላህና ለዋም ለይቲ ሰላም እኔና ሰላም ያርፈና አሜን አሜን ይቀኒየልና ኣቦና ብሩኽ ቅንያት አሜን ንኩላህና ሰላም ቅነ ይግበረልና ብሰላም ይራኸበና አሜን ቃለ ሕይወት የስማዓልና ኣገልግሎትኩም ይባረኽ ብሩኽ ለይቲ አሜን ንኩላህና ቃል ሕይወት የስማዓልና ሰላም ለይቲ Mhm.